እዝመጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላም ከመይ ትውዕሉ ክቡራት ተኸታተልቲ መስትያት ቤትና ናይ ሎም ዓርቢ 22 መያዝያ 2022 መደብና ንምቕራብ ተዳሊና ኣለና ምሳና ጽንሑ ኣብ ኢትዮጵያ ክነብሩ ጸንሑ ኤርትራውያን ስደተኛታት ድሕሪ ናይ ነዊሕ ዓመታት ኮለልን ላዕልን ታሕትን ናብቶም ኣብ ምዕራባዊ ዓለም ዝርከቡ ክፋል ስድራ ቤትና ንምጥርናፍ ካብ ኤምባሲታት ቪዛ ድሕሪ ምርካብና ካብ ኢትዮጵያ ንኸይንወፅእ መንግስቲ ኮነ ኢሉ ንስደተኛታት ዝውሃብ ፓስፖርት ከይንረክብ ይዕንቅፀና ኣለዎ ክብሉ ናብ ምድላው መስትያት ቤትና ኣብ ዝለኣኽዎ ጥርዓን ገሊፆም እዞም መብዛሕትኦም ቆልዓ ሰበይቲ ዝኾኑ ኤርትራውያን ስደተኛታት ናብ ዝተፈላለየ ሃገራት ኣውሮጳን ኣሜሪካን ንምጋሽ ቤት ፅሕፈት ስደተኛታትን ካብ ስደት ተመለስትን ኢትዮጵያ ማለት እቲ ብኣራ ዝፍለጥ ቤት ፅሕፈት ፓስፖርት ከዳልወሎም ይግባእ እኳ እንተኾነ ኣብዚ እዋን ግን ንዝኾነ ይኹን ኤርትራዊ ስደተኛ ፓስፖርት ንኸይወሃብ ደው ስለ ዘበሉ ብዙሓት ካብቶም ስደተኛታት ካብ ኤምባሲታት ቪዛ ረኺቦም ከብቅዑ ክገሹ ግን ኣይከኣሉን ብወገና ነቶም ግዳይ ኮይኖም ዘለዉ ኣዘራሪብና ብዝኣከብናዮ ሓበሬታ መሰረት እቲ ፓስፖርት ንሰብ ገንዘብ ብግቦ ይሽየጥ ከም ዘሎ ኣረጋጊፅና ኣለና እቲ ናይ ስደተኛታት ፓስፖርት ንሓደ ውልቀ ሰብ ብኣሸሓት ዝቝፀር ብር ብውሽጢ ውሽጢ እናተሸጠ ውሕዳት ሰባት መኻዕበቲ ጅብኦም ብምግባር ነቶም ስደተኛታት ናብ ኣደዳ ጭንቀት ደርብዮሞም ከም ዘለዉ እውን ክንፈልጥ ክኢልና ኣለና ሎሚ እቶም ንዓመታት ንመንገዲ ኤምባሲታት ከም መንገዲ ጻጸ ተር ኢሎም ክመላለሱ ጸንሑ ኤርትራውያን ስደተኛታት ፓስፖርት እንተረኸቡ ኣብቲ ኣፍ ደገቲ ቤት ጽሕፈት ወግሐ ጸብሐ ክመላለሱ ኣብኡ ተሰጢሖም ክውዕሉን ተገዲዶም ኣለዉ መንግስቲ ኢትዮጵያ ትማሊ ኣብ ዘውፅኦ መግለጺ ኤርትራውያን ካብ ኢትዮጵያ ንኸይወፁ ኣይከልከልኩን ክብል ነዚ ጉዳይ ኣሉ ኢሉ ክሒድዎ ኣሎ ሚኒስትሪ ጉዳያት ወፃኢ ኢትዮጵያ ኤርትራውያን ካብ ኢትዮጵያ ብዘይ ሕጋዊ ኣገባብ ክወፁ ከም ዝፍትኑ ክፍለጥ ኣለዎ ድሕሪ ምባሉ ናይቲ ሚኒስትሪ ወሃቢ ቓል ዝኾነ ኣምባሳደር ዲና ሙፍቲ መንግስቲ ብዛዕባ እቲ ኤርትራውያን ካብ ኢትዮጵያ ከይወፁ ተኸልኪሎም ዝበሃል ጉዳይ ብጥልቀት ክምርምሮ ምዃኑ ሓቢሮ ንሱ ቐጺሉ እቲ ጉዳይ ምስ ሕጊ ሰነድን ሃገራዊ ድሕነትን ዝተተሓሓዘ ስለ ዝኾነ መንግስቲ ብዝተጸንዐ መንገዲ ክሕዞ ምዃኑ ኣፍሊጡ ኣምባሳደር ዲና ሙፍቲ ሕጊ ጥሒስካ ብሃታሃታ ካብ ኢትዮጵያ ናይ ምውፃእ ዘብዘብ ይረአ እኳ እንተኾነ ኩሉ ነገር ግን ብሕጋዊ መገዲ ከም ዝፍጸም ናይ ምግባር መስርሕ ኢና ንኽተል ኢሉ እቲ ወሃቢ ቓል ብተወሳኺ እዚ ሕጂ ዝቐርብ ዘሎ ክሲ ከም ዘይፈልጦ ብኣሉታ መሊሱ ኢትዮጵያ ነቲ ናይ 1951 ናይ ጀኔቫ ኮንቨንሽንን ነቲ ናይ 1967 ንጉዳይ ስደተኛታት ዝምልከት ፕሮቶኮል ዝፈረመት ሃገር ስለ ዝኾነት እዞም ስደተኛታት ብሕጋዊ መገዲ ካብ ኢትዮጵያ ኣብ ዝወፅሉ ይኹን ብስደት ኣብቲ ሃገር ኣብ ፀንሕሉ ብዝግባእ ከተገልግሎምን ውሕስነቶም ክትሕሉን ሓላፍነት ኣለዋ ኣብ ኢትዮጵያ ካብ ዝተፈላለየ ሃገራት ዝመፁ ኣስታት 1 ሚልዮን ስደተኛታት ክህልውን ከለዉ ኣስታት ርብዒ ሚልዮን ካብዚኣቶም ኤርትራውያን ምዃኖም ፀብፀባት ይሕብሩ ኤርትራውያን ስደተኛታት ብዘይካ ኣብቲ ኣብ ክልላት ትግራይን ዓፋርን ዝርከቡ ማዓስከራት ኣብ ከተማ ኣዲስ ኣበባ እውን ብብዝሒ ከም ዝቕመጡ ይፍለጥ ሰብኣይ ኣብ ኣውሮጳ ወይ ኣሜሪካ ቆልዓ ሰበይቲ ኣብ ኢትዮጵያ ወይ ብኣንጻሩ ንነዊሕ ዓመታት ተፈላለዮም ጸንሑ ስድራ ቤታት ብሰንኪ ናይ ኤምባሲታት ናይ ኣሰራርሓ ግስርጥና ኣብ ሰንፈላል ክነብሩ ድሕሪ ምጽናሕ ኣብ መወዳእታ ቪዛ ረኺቦም ናብ ስድራ ቤታቶም ክጥርነፉ ሃረር እናበሉ ግቦ እንተዘይከፊልኩም ካብ ኢትዮጵያ ኣይትወፁን ብምባል እቲ ብመንግስቲ ዝቖመ ቤት ጽሕፈት ኣብ ማእከል ዓዲ የሳቕዮም ኣሎ እቶም ኣብ ጀርመን ዝርከቡ ስድራ ቤታቶም ክጥርንፉ ብሕጊ መሰል ዘለዎም ኤርትራውያን መንግስቲ ጀርመን ንጉዳዮም ከሳልጠሎም ስለ ዘይጸንሐ ተደጋጋሚ ሰላማዊ ሰልፍታት ብምክያድ ክቃለሱ እኳ እንተጸንሑ ሕጂ ግን መንግስቲ ኢትዮጵያ እውን ብግዲኡ እዞም ስድራ ቤታት ከይተኣኻኸቡ ናይ ዝከኣሎ ይሰርሕ ኣሎ
በዚ ዛዕባ ካብ ብዝሓለፈ ወርሒ ጀሚሩ ብተደጋጋሚ ጥርዓናት ክመፀና እኳ እንተፀንሐ እንሆ ሎሚ ግን ነቲ ጉዳይ መዓልቲ ኮይኑ ናብ ህዝቢ ክንዝርግሖ በቂዕና ኣለና። መንግስቲ ኢትዮጵያ ኣብ ሃገሩ ንዘሎ ብልሽውና ኣሚኑ ብምቕባል ኣሰራርሕኡ ኣብ ክንዲ ዘፀብቕ ኣብ ኤርትራውያን ስደተኛታት ዝተፈጥረ ናይ ጉዕዞን ፓስፖርትን መሰናኽላት የለን ክብል እዩ ኣሉ ክብል መሪፁ ዘሎ። ነዚ ጉዳይ ትማሊ ኣብ ኢትዮጵያ ዝርከባ ማዕከና ዜና ክዛረባሉ እኳ እንተወዓላ ብኢትዮጵያውያን ኣብ መውሃብሪ ኢቶ ክፅሓፍ ዝወዓለ ግን መንግስትና ከምዚ ኣይገብርን እዩ፣ እዚኣቶም ኮነ ኢሎም ነቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ፍቕሪ ንምዝራግ እዩ ዕላምኦም፣ ኣይትስምዕዎም፣ ናይ ጸላእቲ ወረ እዩ ዝብል ይርከቦ። ኣብ መወዳእታ ኢትዮጵያ ኣይኮነን ንኤርትራውያን ስደተኛታት ናይ ባዕላ ዜጋታት እኳ ክትከውን ዘይትኽእል ብድኽነትን ብብልሽውናን ናብ ረኣ ዘይከኣል ሃገር እናኾነት ስለ ዝመፀት ብዙሕ ተስፋ ዘለዋ ኣይኮነትን። ኤምባሲታት ግን ነቲ ፍጹም ቀሊል ዝኾነ ናይ ስደተኛታት ናይ መገሺ ፓስፖርት ወይ ትራቨል ዶክመንት ባዕለን እንተዘቕርባ ሓደ ፍታሕም ተረኽበ። እቲ ዘሕዝን ግን ድሮ ብዙሓት ኤርትራውያን ስደተኛታት ነቲ ዝተኸልከልዎ ፓስፖርት ንምውናን ኣሸሓት ገንዘብ ምኽፋሎም እዩ። ሎሚ ኤርትራዊ ማለት ገንዘብ ማለት እዩ ኢሎም ዝኣምኑ ህዝብታት ብዝኸድካዮ በዚሖም ስለ ዘለዉ ንዝኾነ ነገር ብሕጋዊ መገዲ ኣብ ኢድካ ከተእትዎ ኣፀጋሚ ኮይኑሎ። ዘሕጉስ ብስራት ካብ ሰሎሜ ሾፕ ኣብ ሶሉንገን ኖርድ ራይን ቨስትፋለን ዝመደበርና ኮይኑ ኣብ ትካልና ዝተፈላለዩ ናይ ሓበሻ ክዳውንትን ኣስቤዛን ንእንግድ። እዚ ጥራይ ማእስ ኮይኑ ንዓማውላ ንምሕጓስ ብመንገዲ ዌብሳይትና www.solomeshop.com 80% ናይ ሓበሻና ንብረት ናብ ሙሉእ ጀርመን ንእንግድ። ካብ ዌብሳይትና solomeshop.com ክትዕድጉ ምስትደልዩ ክልተ ነገራት የድልያኹም፣ ንሳተን ድማ ፔፓል ወይ ድማ ክሬዲት ካርተ ምስ ዘለወና እዩ። ብመጀመርታ ኣብ ጉግል ምስኣተኹም www.solomeshop.com ኢልኩም ምስኣተኹም ኩሉ ናይ ዌብሳይትና ናይ ሓበሻ ንብረት ክመፃኩም እዩ። ብቁልጡፍ ዝኾነ ክትእዝዙ ካብ ዌብሳይትና ምስትደልዩ ድማ ኣብዛ ናይ ሰርች ባተን ኣትኹም ድላይኩም ክትመርፁ ትኽእሉ ኢኹም። ክትረኽቡና ምስትደልዩ ቴሌፎንና፣ ኢሜልና፣ ኣድራሻና በዚ ትሪእዎ ዘለኹም ተወከሱና። ምርጫኹም ሰሎሜ ሾፕ ይኹን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብጣዖት መላኺ ክጣውኽ ግና መሰለይ ፍትሒ